ኣብዚ ቅጽል መዓልቲ ኣብ ሩት ዝሰርሓሉ ፋብሪካ ውሽጢ ቅድሚ 20 ዓመት ፖሊስ ከም ዝቐተለት እቲ ወረ ስለ ዝተስፋሕፈሐ ሓንቲ ሰራሕተኛ ንሩት ኣንቲ ቀታሊት ሰቢላ ሃንደበታዊ መጥቃዕቲ ትፍጽመላ እሞ ንሩት ናብ መሬት ተውድቓ ኣብቲ ፋብሪካ ውሽጢ ዝተፈጠረ ችግር ኣኸቲሉ እቶም ሰራሕተኛታት ነታ ንሩት ዝሃረመታ ሰበይቲ ኣስጢሞም እንትሕዝዋ ሩት ድማ ካብቲ ዝወደቐትሉ ተላዒላ ደማ ምስ ተሓጻጸበት ንባዕላ ኣረጋጊዓ እቲ ጠጠው ዘበለቶ ስራሕ ተቐጽሎ። ነቶም ናይ ፋብሪካ ሰራሕተኛታት ሩት ዝሰርሐቶ ገበን ተናጊሩ ዘሰራጨዮ ብሌክ ብድሕሪ ተጣዒሱ ንሩት ከናግራ እንትፍትን ሩት ግን ውሽጣ ብብሌክ ሓዚኑ ስለ ዝነበረ ንብሌክ ንምንጋር ፈቓደኛ ከይኾነት ትተርፍ። ብጽባሒቱ ናይ ኬቲ ሓፍታ ዝኾነት ኤሚሊ ካብ ትምህርቲ ምስ ተመልሰት ትማሊ ኣባ ናድያን ክነጋገርዎ ዝነበሩ ሩት ዝለኣኸቶ ደብዳቤ ኣብ ናይ ኣቦኣ ቢሮ ኣልሻ ትረኽቦ እሞ ገሊጻ እንተንብቦ ሩት ኣብቲ ደብዳቤ ንኬቲ ሓደ ግዜ ጥራሕ ዓይና ክትርእያ ዝሓትት ናይ ተማሕጽነ ጽሑፍ ከም ዝኾነ ርእያ። ኤሚሊ በቲ ደብዳቤ ተሓዝን ቀጺላ ኤሚሊ ኣብቲ ገዛኦም ዝተፈላለየ ወረቓቕቲ ዝቕመጠሉ ኣቕሓ ከይዳ እንትፍትሽ ሩት ንሓፍታ ኬቲ ን20 ዓመታት ዝኣክል ዝለኣኸትላ ብዙሕ ደብዳቤ ትረኽቦ እሞ ኩሎም ከፊታ እንተንብቦም ሩት ንኬቲ ክንደይ ዝኣክል ከም ትፎትያን ከም ትስስዕላን ብምርዳእ ኣብቲ ደብዳቤ ብዝተጸሓፈ ስልኪ ቁጽሪ ምኽንያት ንሩት ደዊላ ንምርካብ ትውስን። ናይ ሩት ጠበቓ ጆን ድማ ብዘመቻቸዮ ዕድል መሰረት ሩትና ናይ ኬቲ ዘዕብይዋ ወለዲ ናብ ናይ ጆን ቢሮ መጺኦም ምስ ተራኸቡ ሩት ነቶም ንኬቲ ዘዕበይዋ ወለዲ ንኬቲ ሓደ ግዜ ጥራሕ ዓይና ንኽትርእያ ብትሕትና ተሓቶም። ካብዚ ኣኸቲል ናይ ኬቲ ኣቦኣ ዝኾነ ማይክል እዚ ነገር ፈጺምካ ዘይኸውን ነገር ከም ዝኾነን ኬቲ ከዓ ናታ ምፍጣራ እውን ከም ዝረስዖቶን ብሰላም ዝትነብር ጓሎም ህይወታ ክትብፅብፆ ከም ዘይብላ ንሩት ይነግርዋ። ኣብቲ ሽዑ ግዜ ሩት ንኬቲ ኣብ ዝተፈላለየ ግዜ ደብዳቤ ትጽሕፈላ ከም ዝነበረትን ፈጺማ ከም ዘይትርስዓን ተርድኦ። ማይክል ግን ሩት ኣብቲ ቤት ማእሰርቲ ኮይና ዝለኣኸቶ ደብዳቤ ኩሉ ንኬቲ ከም ዘይሃብዋ ገሊጾም ንሩት ህይወታ ዓሪፋ ንኽትነብር የጠንቅቓ። ሩት ከዓ እቶም ዝጸሓፈቶም ደብዳቤታት ናብ ኬቲ ከም ዘይበጽሑ ኣብ ትሰምዕ ግዜ ኣዝያ ሓሪቓ ምስ ራሄልን ምስ ማይክልን ናብ ሓያል ጭቕጭቕ ብምእታይ ናብ ዕግርግር ይኣትዩ። ማይክልና ራሄል ነቲ ጠበቓ ጆንና ሩት ገዲፎም ካብቲ ቢሮ ይወፁ። ጆን ከዓ ሩት ዝስምዓ ዘሎ ነገር ዋላ እኳ እንተተረድኣ ነገር ግን እኒ ማይክል ናይ ኬቲ ሕጋውያን መዕበይቲ ክሳብ ዝኾኑ ክልቲአን ንከይራኸባ ምግባር ከም ዝኽእሉን እቲ ሕጊ እውን ከም ዝፈቕደለን ብምግላጽ ንሩት ንባዕላ ንኽትቆጻጸርን ንኽትረጋጋዕን ይገብራ። ሩት ከዓ ንሓፍታ ዝትረኽበሉ ዕድል ጸቢብ ከም ዝኾነ ምስ ተረድአት ብሕርቃን ናብቲ ናይ ዕንፀይቲ ስራሓቲ ዝትርሐሉ ገዛ ከይዳ እቲ ዝሰርሐቶ እናፍረሰቶ ጸኒሓ ሕርቃና እውን ንእሽተይ ዝሕል ይብለላ። ኣብ ዝቕጽል መዓልቲ ሩት ናብቲ ናይ ፋብሪካ ስራሓተ መሊሳ እናሰርሐት ትውዕል እሞ ናይ ዕረፍቲ ሰዓታ ምስ ኣኸለ ብሌክ ናብኣ መጺኡ ትማል ንዝተፈጠረ ነገር ኩሉ ይቕሬታ ምስ ሓተታ ካብዚ ንድሓር ክሳብ መጠረሽታ ዋላ ኣይተናግሮ ከም ዝርዳእ ገሊጹ ገዲፍዋ ይኸይድ። ሩት ከዓ ስራሓ ወዲኣ ናብ ምሕደርያ እናተመልሰት እናሃለየት ስልኪ ይድወለላ እሞ እቲ ስልኪ እንተልዕሎ እታ ዝደወለትላ ኤሚሊ ዝተባህለት ናይ ኬቲ ሓፍታ ከም ዝኾነት ትርዳእ። ኤሚሊ ከዓ ሩት ንሓፍታ ኬቲ ዝለኣኸትላ ደብዳቤ ኩሉ ከም ዘንበበቶ ብምግላጽ ኣብ ዝተመቸያ ግዜ ተራኺበን ንኽነጋገራ ንሩት ሓሳብ እንተቕርበላ ሩት ድማ በዚ ነገር ኣዝዩ ደስ ኢልዋ ኣብ ቀጻሊ መዓልቲ ንክራኸባ ተቋጺረን ቻው ይበሃሃላ። ኣብ ዝቕጽል መዓልቲ ሩትና ኤሚሊ ኣብ ሓደ ፓርክ ምስ ተራኸባ ሩት ኬቲ ኣብዚ ሕጂ ከመይ ከም ዘላ ንኤሚሊ እንተሓታ ኤሚሊ ከዓ ኬቲ ኣብዚ ሕጂ ሕጉስ ዝኾነ ህይወት እናነበረት ከም ዝኾነት ንሩት ትገልጸላ። ሩትና ኤሚሊ ብሓባር ኮፍ ምስ በላ ሩት ስለ ናይ ኬቲ ናይ ቁልዕነት ግዜ ብተወሳኺ ሓቢረን ስለ ዘሕለፎም ሕጐስ ግዜ ስምዒታዊት ኮይና ንኤሚሊ ኣብቲ ነግራ ግዜ ኤሚሊ ሩት ንኬቲ ዘለዋ ዓብዪ ፍቕሪ ስለ ዝተረድአት ንኬቲ ክትርእያ እንተደልያ ሎማዓንቲ 10 ሰዓት ናብቲ ኬቲ ናይ ፒያኖ ሙዚቃ ዝተቕርበሉ ቦታ ኸይዳ ክትረኽባ ከም እትኽእል ምስ ጠቆመታ ናይቲ ቦታ ኣድራሻ ነጊራታ ይፈላለያ። ኤሚሊ ከዓ ካብ ሩት ምስ ተፈለየት ዓዲ ሰላም ኢላ ናብ ገዛ እንትምለስ እቲ ናይ በቀል ስጉምቲ ንምውሳድ ዝዳለ ዘሎ ስቲቭ ንኤሚሊ ደድሕሪኣ ተኸታቲሉ ኤሚሊ ዝትነብረሉ ኣድራሻ ይፈልጥ እሞ
ናብ ገዝኡ ይምለስ። ስቲቭ ከዓ ስለልኡ ወዲ ናብ ገዝኡ ምስ ተመልሰ ኣብቲ ገዝኡ እቲ ህፃን ወዲ ብሕቱ እናበኸየ ብምርኣዩ ስቲቭ ንወዲ ኣልዒሉ ምስ ሓባበሎ ሰበይቱ ናበይ ከም ዝኸደት ተደናጊሩ ናብቲ መደቀሲ ክፍሊ እንተምርሕ ስቲቭ ፈጺሙ ብዘይተጸበየ መልክዕ ሰበይቱ ምስ ገዛ ሓው እናሸርመጠት ይረኽባ። ስቲቭ ከዓ በቲ ዝረኣየ ነገር ንባዕሉ ምቁፅጻር ኣብይዎ እቲ ዝሓቐፈ ቆልዓ ምስ ተቐመጠ ናብ ጊዝ ከም ነብሪ ናብ ልዕሊኡ ዘሊሉ ብምውፃእ እንተሃርሞ ናይ ስቲቭ ሰበይቱ ድማ ንናይ ባዕላ ህይወት ሰጊኣ እቲ ህፃን ወዲ ሓቒፋ ናብ ደገ ተሃድም። ስቲቭ ከዓ ንሓው ክሳብ ዝኸኣሎ ምስ ሃረሞ ሕርቃና ኣይዝሕልን ስለ ዝበሎ ካብ ገዝኡ ወፂኡ ናብ ናይ ወላዲት ኣዲኡ ገዛ ኸይዱ ስቲቭ ናይ ኣቦኡ ዝነበረ ሽጉጥ ኣሊሹ ምስ ወሰዶ ሕርቃኑ ከይዝሓለሉ ቀጥታ ናብቲ ቅድም ዝረኣየ ናይ ሩት ሓፍታ ገዛ የምርሕ። ሩት ከዓ ምስ ኢሚሊ ምስ ተነጋገረት ናብቲ ከይቲ ዘላትሉ ቦታ ቅድሚ ምኻዳ እቲ ጉዳይ ንጠበቓ ጆን ክተማኽሮ ደልያ በታ ጸሓፊት ጌራ ስልኪ እንትድውለሉ ጆን ግን ኣብ ቢሮኡ ከምዘየለን ስልኩ እውን ከምዘይሰርሕ ትርዳእ። ሩት ግን ንጆን ናይ ግድን ረኺባ ክተማኽሮ ስለ ዘለዋ ቀጥታ ናብቲ መንበሪ ገዝኡ እንትኸይድ ኣብቲ ገዛ ናይ ጆን ሰበይቲ ዝኾነት ሊዛ ትረኽባ። ሩት ከዓ ንሊዝ ንጆን ሓደ ኣገዳሲ ጉዳይ ክተማኽሮ ደልያ ከም ዝኾነት እንትነግራ ሊዝ ግን ኣንቲ ጨካን ቀታሊት ሰቢላ ንግግራ ብምጅማር ልብኻ ብዘድሚ ቃላት ደጋጊማ ምስ ተናገረታ ንሩት ካብ ገዛ ንክትኸይድ ተጠንቅቓ። ሩት ግን በቲ ሊዝ ዝተናገረታ ነገር ልባ ስለ ዝተነኽአት ንብዓታ ከማይ እናፍሰሰት ንሳ ቀታሊት ሰብ ከም ዘይኮነትን ንሱ ዝገበረትሉ ምኽንያት ድማ ንሓፍታ ንምክልኻል ኢላ ከም ዝገበረቶ ንሊዝ ትነግራ። ታሪኽና እውን ኣብዚ ሕጂ 20 ዓመት ንድሕሪት ይወስደና እሞ ሩት ፖሊስ ቀቲላ ናብ ዝተባህለትሉ መዓልቲ ከሪአና ይጅምር። ሽዑ መዓልቲ ሩት ገዛይ ገዲፋ ይወፅአን ኢላ ኣብቲ ደገ ምስ ዘለዉ ናይ መንግስቲ ኣካላትን ናይቲ ከባቢ ፖሊስ ምስ ዝኾነ ሮበርት ውፅያ ይወፅእ እናተባህለት ጸኒሓ ገዝኣ ጥሒሱ ዝኣቲ እንተሃሊ ድማ ብሽጉጥ ከም ተሃርሞ ምፍርራሕ እንትጅምር እታ ንእሽተይ ሓፍታ ኬይቲ ኮፍ ኢላ እናረኣየታ የርእየና። እቲ ፖሊስ ሮበርት ግን ሩት ዋላ እኳ ከምዚ እንተበለት እቲ ዝትናገሮ ካብ ልባ ከም ዘይኮነን ንዓቶም ንምፍርራሕ ከም ዝኾነ ስለ ዝፈለጠ ንሩት ንምርግጋዕ እቲ በሪ ከፊቱ ንውሽጢ ኣብ ዝኣቲ ግዜ እታ ናይ ሩት ንእሽተይ ሓፍታ ዝኾነት 5 ዓመታ ኬይቲ እቲ ፖሊስ ምእታዩ ርእያ ኣብቲ ገዛ ተቐሚጡ ዝነበረ ሽጉጥ ኣልዒላ ናብ ሮበርት ተኩሳ ከም ዝቐተለቶ ንግንዘብ። ካብ ዝነድሓ ሩት በቲ ዝተፈጥረ ነገር ኣዝያ ተደናጊፃ ዝትገብረ ነገር ስለ ዝጠፍኣ ሮበርት ዝተቐተለሉ ሽጉጥን ሓፍታን ሒዛ ነቶም ኣብ ደገ ዘለዉ ሰባት ንከይከታተልዋ ምስ ኣጠንቀቐቶም ብመኪና ናብ ርሕቕ ዝበለ ቦታ ትኸይድ። እኑሩት ከዓ ንእሽተይ ምስ ተጓዓዛ ኬይቲ ስለ ዝጠመያ ናብ ሓደ ቤት ምግቢ ኣትየን ንኬይቲ ዝብላዕ ነገር ብምእዛዝ ሩት ዝቐጽል ዕፀአን እንታይ ክኸውን ከም ዝኽእል ኮፍ ኢላ ምሕሳብ ትጅምር። ድሕሪ ብዙሕ ሓሳብ ሓፍታ ኬይቲ ብዘይ ምፍላጣ ዘጥፍአቶ ጥፍኣት ናብ ልዕሊ ኣዚራ ንእሽተይ ሓፍታ ንምሕላይ ስለ ዝወሰነት ሩት ነታ ምግቢ እናበልዐት ዝነበረት ኬይቲ ከምቲ ፎትያ ነጊራ ምስ ተሰናበተታ ንባዕላ ንፖሊስ ኣሕሊፋ ብምሃብ ኣብ ኢድ ቁፅጥር ትውዕል። ታሪኽና እውን ኣብዚ ሕጂ ይመልሰና እሞ ሊዝ እዚ መሕዘን ናይ ሩት ታሪኽ ኣብቲ ሰምዕ ግዜ በቲ ዝተናገረቶ ነገር ተጣዒሳ ንሩት ሒዛ ናብቲ ጆን ዘለዎ ብመኪና ክትወስዳ ትጅምር። ሊዝ ከዓ ንሩት ናብቲ ጆን ዘለዎ ቦታ ምስ በፅሐታ ሩት ናብ ጆን ክትኣቲ እንትብል ስልኪ ይድወለላ እሞ እቲ ስልኪ እንተልዕሎ ድማ እቲ ዝደወለ ሰብ ክብቀላ ዝደሊ ናይቲ ዝሞተ ፖሊስ ወዲ ከም ዝኾነ ትርዳእ። ስቲቭ ከዓ ንሩት ሓፍታ ኬይቲ ዓጊቱ ከም ዝሓዛን ሕጂ ናብቲ ዝብላ ቦታ ዝትመጽእ እንተኾይና ርእሳ ብሽጉጥ ሃሪሙ ከም ዝቐትላ ይነግራ። ሩት ከዓ እዚ ምስ ሰምዐት ቀልጢፋ ናብ ናይ ሊዝ መኪና ኣትያ ንሊዝ ናብቲ ስቲቭ ዝበላ ቦታ ንኽትወስዳ ትገብር። ሊዝና ሩት ንእሽተይ ምስ ተጓዓዛ ናብቲ ጸጥ ዝበለ ሓደ ቦታ ምስ በጽሓ ሩት ንሊዛ ናብ ፖሊስ ንኽትድውል ነጊራ ንሳ ከዓ ናብቲ ስቲቭ ዝቖፀራ ቦታ ንብሕታ ተኣቲ። ሩት ከዓ ናብቲ ስቲቭ ዘለዎ ገዛ ምስ ኣተየት ስቲቭ ድማ ንኢሚሊ ኣፋ ብፕላስተር ሓቲሙ ሽጉጥ ምስ ተኸለላ ትበጽሕ። ሩት ከዓ ስቲቭ ንኢሚሊ ዝዓገታ ኬይቲ መሲላቶ ከም ዝኾነ ምስ ተረድአት ክትነጋግሮ እንትፍትን ስቲቭ ግን ውሽጢ ብሕርቃን ተቓፂሉ ስለ ዝነበረ ሩት ኣፋ ንኽትዓፅን ቅድሚ 20 ዓመት ኣቦኡ ከም ዝቐተለቶ ንሱ ድማ ንሓፍታ ኣብ ቅድሚያ ከም ዝቐትላ ምልፍላፍ እንትጅምር ኣብቲ ሽዑ ግዜ ሩት ብዝተረጋግዐ መንፈስ ኣቦኡ ሮበርት
ኣብ ልዕሊ መሬት ካብ እትፈልጦም ሰባት ብምልኦም የዋህ ሰብ ከም ዝነበረን ዝሞተውን ሃንደበት ብዝተፈጥረ ነገር ከም ዝኾነ ብምግላጽ ንስቲቭ ከዓ ነታ ቆልዓ ቀቲሉ ዝተረፈ ግዚኡ ኣብ ቤት ማእሰርቲ ንከይሕልፍ ትልምኖ። ኣብቲ ሽዑ ግዜ ስቲቭ ንእሽተይ ርግዕ ኢሉ እቲ ዝገብሮ ዘሎ ነገር የስተውዕል እሞ ሽጉጥ ኣውሪዱ ክበኪ ይጅምር። ኣብቲ ሽዑ ግዜ ሩት ንኤሚሊ ቀልጢፋ ፈቲሓ ንደገ ንክትወፅእ ትገብራ። ሽዑ ድማ ብዙሓት ፖሊሳት ናብቲ ቦታ መጺኦም ናብቲ እንርት ዘለዎ ገዛ መሳርያ ተኺሎም ኸቢቦም ንምእታይ ይዳለዩ። ስቲቭ ከዓ ምንብዑ ገዲፉ ናብ ቀልቡ ምስ ተመልሰ ሩት ናብ ደገ ወፂኣ ነቶም ፖሊሳት ኢዳ እንትህብ ዝተወሰኑ ፖሊሳት ድማ ንውሽጢ ኣትዮም ንስቲቭ ኣብ ቤት ቁፅጥር የውዕልዎ። እዚ ምስ ከነድሕር ቁሩብ ደቂቓት ናብቲ ቦታ ቪንሰንት ይመጽእ እሞ ንሩት እንተፍትሓ ኬይቲ እና ናይ ኬይቲ ወለዲ ድማ ናብታ ተዓጊታ ዝነበረት ኤሚሊ መጺኦም ደሓን ምዃና የረጋግጹ። ሩት እውን ምስ ቪንሰንት ኮይና ካብቲ ከባቢ ክትኸይድ እናተዳለየት እናሃለየት ከም ኣደ ዘዕበየታ ኬይቲ ምስ ቤተሰባ ጠጠው ኢላ እንትርእያ ነገር ግን ኣብ ቅድሚ ቤተሰባ ሰላም እንተኢላታ ናብ ችግር ከም ተኣቲ ብምግማት ዘይረኣየታ መሲላ ክትሓልፍ ትፍትን። ኬይቲ ግን ንሓፍታ ኤሚሊ ዘድሕነታ ሩት ምስ ረኣየታ ቀልባ ዝኾነ ነገር ስለ ዝነገራ ካብ ቤተሰባ ተፈልያ ቀጥታ ናብ ሩት ትኸይድ። ኣብ መጠረሽታ ኬይቲ ናብ ሓፍታ ሩት ምስ ተጸግዐት ከይሓሰበቶ ናይ ቁልዕነታ ተዘክሮኣ ተመሊሱ ኣብ ቅድሚኣ ጠጠው ዝበለት ሰበይቲ ከም ኣቦና ደን ኮይና ዘዕበየታ ዓባይ ሓፍታ ከም ዝኾነት ተረዲኣ ንሓፍታ ግጥም ኣቢላ ሓቒፋታ እናርአየና ታሪኽና እውን ይውዳእ።